ህፃናት በቲ ሚኒስትር ትምህርቲ ውፅእዎ ዘሎ ሓድሽ መምርሒ ወዲ 5 ዓመት ትምህርቲ ይጀምር ዝብል መምርሒ መፅኡ ብኡ ተቐይዱ ህዝቢ ከዓ ይኸይድ ኣሎ። ነዚኣ ንምቅዳም ኢና ከዓ ንሕና ንቀዳደም ዘለና። ኣዋልድና መንጎ ትምህርቲ እንዳተረፋ ኣደዳ መርዓን ኣብ ዘይተደለየ ኣብ ትሕቲ ዕድመን ኣብ ገለን ኣብ ገለን እንዳበፃሕና። ማይ ምነ ናይ 13 ኪሎ ሜትር ርሕቐት ኣለዋ። እሞ ከዓ እዞም ቆልዑ እዚኦም ከዓ ደቂ 11 ዓመት ናብ ሻድሻይ ክሰጋገሩ እዮም። ክመፁን ክኸዱን ናይ 26 ኪሎ ሜትር ክጓዓዙ ኣዝዩ ከቢድ እዩ። ካብ ናይ ገባር ዘዋፃእናዮ ዓቕምታት ድሮ ካብ 70,000 በፂሕና ኣብ ክልተ ብጃጆ ምስ በፃሕና፣ ሓደ ብጃጆ ምስ በፃሕና ሰሪስናዮ ጠጠው ኢሉ። መንእሰያትና ኩልኹም ስምዕዎ፣ ሰሰሚዕኹም ከዓኒ ጣዕምኹም ኣበርክቱ። ህዝቢ፣ ወለዲ ኩሉ ድልዊ ንኽሰርሕ ዓቕሚ ስለ ዝሰኣነ ደው ኢሉ ዘሎ። እሺ፣ ሕራይ ይበሉ መምህር ኣርኣያ። መጀመርታ ምስ ድሕረ ባይታኹም ከተላልዩና ኢኹም። ቅድሚ ሕጂ ኣበይ ናይ ቤት ትምህርቲ ተወዚዕኩም ትሰርሑ ነይርኩም? መዓስ ከ ናብዚ ቤት ትምህርቲ እዚ መፂኹም? ከመይ እዩ ዘሎ መደባት ናይዚ ቤት ትምህርቲ እዚ ኸ? ኩሉ ነገር ከተብረልና። ሕራይ፣ የቐንየለይ ጃምቦ። ኣነ ኣብ መባእታ ደረጃ ቤት ትምህርቲ ዓዲ ጭጎኖ ከም ርእሰ መምህር ኮይነ ይሰርሕ ነይረ። ኣብ ዕለት 10 ወርሒ 8 2023 ከዓ ናብ መባእታ ደረጃ ቤት ትምህርቲ ማይ ጎርዞ ከም ርእሰ መምህር ቅያር መፅየ ማለት እዩ። ስለዚ ኣብዚ ቤት ትምህርቲ ናይ 5 ወርሒ ገይረ ኣለኹ ማለት እዩ። ሕጂ እዚ ቤት ትምህርቲ ብልክዕ ኣብ 1997 ዓመተ ምህረት ትምህርቲ ጀሚሩ ኣብ ፅላል ዳስ ማለት እዩ። ካብኡ ቀፂሉ ብምዕባለ ናይ ህዝብን መንግስትን ዝረኣዮ ከዓ ኣብ 2003 ናብ ድሙር ህንፃ ተሰጋጊሩ። እዚ ትሪኦ ዘለኻ ሕጂ ናይ መባእታ ሽዱሽተ ክላሳት፣ ከምኡ እውን ሓደ ቤት ፅሕፈት፣ ሓደ መኽዘን፣ ሓደ ስታፍ መምሃራን ተሰሪሑ ክሳብ ሎሚ ኣብ ፅቡቕ ኣገልግሎት ክህብ ፀኒሑ ማለት እዩ። ንባዕለይ እውን ኣብዚ ቤት ትምህርቲ እዚ ኣብ 1999 ቀዳማይ ክፍሊ ትምህርቲ ጀሚረ። በዚ ቤት ትምህርቲ እዚ ኢኹም ሓሊፍኩም ማለት እዩ። ኣብ ፅቡቕ ኣጋጣሚ። ዳስ ማለት እዩ። ሕጂ እዚኣ ቤት ትምህርቲ ናይ ብሓቂ ከምዚ ክብሎ ዝፀናሕኩ ኣብ ዳስ ክንመሃር ድሕሪ ምፅናሕና ኣብ 2003 ናብ ንቡር ህንፃ ተሰጋጊርና። እዛ ቤት ትምህርቲ እዚኣ ዘፍረየትኒ ወይ ከዓ እውን ንዓይ ቀንዲ ወላዲተይ እዛ ቤት ትምህርቲ እያ። ኣብዚ መፂኻ በዚ ዕለት እዚ ኩነታት ናይዛ ቤት ትምህርቲ ድኽመታታን ካልኣን ብዛዕባ ፀገም ናህና ክትዘራረበና ዘብፅሓካ እግዚኣብሔር ምሳኻ ይኹን። ንሕና ዳይሬክተር ኣለና፣ መምህር ኣለና፣ ዓዲ ኣለና። ብጣዕሚ። ስለዚ እዛ ቤት ትምህርቲ እዚኣ ካብ 1997 ክሳብ ሎሚ ከም መባእታ ኮይና ከተገልግል ምጽንሓ ኣነ ጽቡቕ ኣይስምዓንን እዩ። እንታይ እዩ? ኩለን ኣብያተ ቤት ትምህርቲ ወይ እውን ኣብዚ ዘሎ ትሕተ ቅርጺ ናይዚ ዘለናዮ ዘበነ ቴክኖሎጂ ምዕባለንሲ ኩለን በዓል ዓዲ ቀጢና ይኹና፣ ኣደጎልበ ይኹና፣ ርሑቓት ገጠራት ዘለዋ ኣብዚ ንኡስ ዞባ ማእኸላይ ደረጃ ተኸፊትለን እዩ። እዚኣ እውን ከመን ማእኸላይ ደረጃ ክኽፈተላ ኣብዚ ዓመት እዚ ሕቶ ኣቕሪባ ኣላ። ነቲ ዘቕረበቶ ሕቶ ከዓ ብጨንፈር ሚኒስትሪ ትምህርቲ እሞ ክላሳት መጀመርያ ስርሑ ዝብል ሓደ ተስፋ ተነቢሩሉ ኣሎ። ነዚ ዝተነበረሉ ተስፋ ከዓ ህዝቢ ተወዲቡ ኮነ ኢሉ ኣብ መስከረም ምጅማር ትምህርቲ ኣርባዕተ ክላስ ኩዒቱ ሰሪትዎ። ኮይኑ ከዓ ግዜኡ ዘይሓለወ ዝናብ መፂኡ፣ ናይ ቀውዒ ኣንፈቱ ዝሰሓተ ዝናብ ማለት እዩ። ነቲ ዝነበረ ናይ ሕርሻ ኣባሳቢስዎ፣ እቲ ክሕፈስ ዝተደለየ ወይ ከዓ እቲ ሞራል ዝነበረ ናይ ህዝቢ፣ ካብ ህዝቢ ዋፂኻ ክስርሓሉ ተሓሲቡ ዝነበረ ህዝቢ ቀለቡ ሒዙ እኹል እሞ ተዋፂኡ ከዓ ቤት ትምህርቲ ክሰርሕ ዝሓሰቦ ኩሉ ብናይ ማይ ቀውዒ ተባላሽዩ፣ እቲ ምህርቲ ንድሕሪት ተመሊሹ ማለት እዩ። ስለዚ ህዝቢ ብዙሕ ሽግራት ገጢምዎ። ነዚ ዝገጠሞ ሽግራት ህዝቢ ከዓ ሕጂ ክብድሆ ቁሩብ ክብደት ፈጢሩ ኣሎ። ኣብ ዘይሰዓቱ ዝናብ ዘኒምና ክንሰርሓ ወዲእና። ኣብቲ መንጎ ብደቂ ዓዲ ተወለድቲ ማይ ጎርዞ ነዛ ዓዲ ነዚኣ ክድግፉ ማይ ጸገማ ማይ ጎርዞ ዓድና ማይ ክንኩዕተላ ኢሎም ገንዘብን ካልእን ኣውፊዮምና እዮም። እቲ ገንዘብ ግን ኣብ ውሽጥና ሒዝና ኢና ጸኒሕና። እቲ ገንዘብ ናይዛ ዓዲ ናይቶም እዞም ቆልዑ እዚኦም ገንዘብ ማይ ክንኩዕተሉ ማይ ንዓድና ጸገም ክንፈትሓሉ ኢሎም ሒዝና ኣብ ኣናበርቲ ዓዲ ኣትዩ። ነዛ ቤት ትምህርቲ እዚኣ ንሕና ንሶም ዘይፈልጥዎ ባዕልና ከም ዝገለጽዎ እቲ ኣመሓዳሪ ከባቢ ይኹን እቶም ኮሚቴ እዚ ቤት ትምህርቲ ባዕልና ብዓቕምና ክንሰርሖ ኢና ኢሉ መንግስቲ እውን ክትሰርሕዎ ከም ዘለኩም ኣብ ዝሓፀረ ግዜ ኢሉና እዩ። ምስቲ ዘጋጠመ ናይ ደርቂ ዶ ገለ ዶ ሃዋህው ክገልፆ ዝፀንሐ ከምቲ ኣመሓዳሪ ከባቢ ግን ቁሩብ ውሒድና ስለ ዝኾነ ዓቕሚ። ምናልባሽ እዚ ቤት ትምህርቲ ክጅመር ከሎ ብጉንበት መፅየ ነይረ። ብጉንበት ክጅመር ከሎ እምኒ ንኣክብ ክንሰርሖ ደቅና ንማይ ምነ ከይሓልፉ ሻዱሻይ ክፍሊ ሰብዚ ኣብዚ ዓመት እዚኣ ክመሃሩ ኣለዎም ዝብል እዩ ነይሩ ሓሳብ። ሕራይ ተባሂልና እውን ብዓቕምና ሓጊዝና። እንተኾነ ግን ተመፃና ተወሳኺ ድሕሪ 5 ወርሒ 6 ወርሒ ገና ሰረት እምበር ካብቲ ዝነበረ ከይወሰኸ ፀኒሕና። ምኽንያት ኢልና ንመማህራንን ንኮሚተን ምስ ሓተትናዮም ባጀት ውሒዱ፣ ምኽንያቱ ህዝቢ ክስላዕ ተሰሊዑ እውን ባጀቱ ብዓቕሙ ከውፅእ እዩ ነይሩ እቲ መደብ። እንተኾነ እቲ ዘጓነፈ ናይ ዝናብ ወይ ከዓ እቲ ህዝቢ ዓቕሚ ስለ ዝሰኣነ በቲ ህዝቢ ክግበር ስለ ዘይከኣለ ኣቋሪጥናዮ ዝብል ሓሳብ ይሂብና። እሞ ንሕና ኣብ ዘለና ወተሃደራት በቲ ዓቕምና ባጀት ከይህሉ ድሩት እዩ፣ ንስኹም ዘይትፈልጥዎ ባጀት የብልናን። ጉልበትና ክንሰርሕ ገንዘብ ሓገዝ ወፈያ ነቶም ደቅና ወይ ከዓ ነቶም ኣሕዋትና ከነጊርኩሞም ዶ ዝብል ሓሳብ መፅዩ። ስጋብ ሕጂ ዝሰምዕዎን ዝተነገርዎን የለን። ንሶም እንተዝንገሩ ከዓ ቀደም እንተሰርሐ ተባሂሉ ሕጂ ከዓ እሞ እቲ ጌጋ ኣብዚ እዩ ተፈፂሙ ማለት እዩ። ቁሩብ ውሒድና ስለ ዝኾነ ዓቕሚ ነቶም ጀጋኑን ብሉፃትን ኣብ ደገ ዘለዉ ኣሕዋትናስ ዘይንሕብሮም ከ ናቶም ዘይገብሩ ብዙሕ ይሃብካ ብዙሕ ኣይቃዕካ ብዙሕ ይሃብካ ከም ዝበሃል ምስላ ካብ ከይሰምዕዎ ንሕና ንውጠር ዘለና ጠምዩ ከሎ ቆልዓ ክንዲ ዝኸኣል ትብሎ ሰብ እዚ ንሶም ክንነግሮም ኣለና። እቶም ጀጋኑን ንፉዓትን ኣሕዋትና ዘይተወደቡን ዘይተነግሩን እንተዘይኮይኖም ንዓና ዘይከውን የለን። ምስቲ ዓቕሚ ምዘን ከባቢትና ተሰሊዕና ጸኒሕና። ምስቲ ማይ ሃስያታት ኮይኑ ግን ክሳብ ሕጂ ቤት ትምህርቲ ምዘን ከባቢታና ክሳብ ሻሙናይ ክፍሊ ሕክምና ተወዲኡለን። ንሕና ግን ምስ ዓቕሚ ከምአን ተበጊስና ምስዚ ናይ ማይ ዝርየት ካብ ናይ ገባር ዘዋጻናዮ ዓቕምታት ድሮ ካብ 70,000 በጺሕና ኣብ ክልተ ብጃጆ ምስ በጻሕና፣ ሓደ ብጃጆ ምስ በጻሕና ሰሪስናዮ ጠጠው ኢልና። ልክዕ ዘም ዘገ ከምቲ ምምሕዳር ክገልጾ ዝጸንሐ፣ ናይ ዒላ ኢሎም ንሕና ክንብሎም እውን ኣሰኪፍና። ግን ድራኸ ናይቲ ቤት ትምህርትና ናይ ኣዋርሕ ተወቢሉ ናብ ካልእ ዓዲ ክትከይዳ ስለ ዝበሉና ግን ሕጂ ኣብቲ ወጥርን ሽግርን ነእትዎም ዘለና የሕዋትና፣ ቤት ትምህርትና ከይሽየጥ፣ ቤት ትምህርትና ሕጂ እንተኸይዱ ናብ ካልእ ዓድታት እንተኸይዱ ከም መጠን ዓዲ ከም በዓል ዓዲ ቀጢና ሓራትን ሻሙናይን ሕክምናን ተሰሪሑ፣ ከምኡ ወዘተ ዓዲ ቀጢና ከማና ገባራትን ተሰሪሑ፣ ንሕና ከ ቤት ትምህርትና ሕጂ ንክንደይ ወርሒ እዩ ሕጂ ተተሓዲግናስ መዓስ ከይመጽእ? ንውሉድ ወለዶ ከዓኒ እቲ ክሳራታት ንጸገም የጋጥመና ስለ ዘሎ፣ ንሽግር መኪትካ ስለ ዝኾነ ከዓኒ ኣሕዋትና ንኹሉ መኪቶም እዚ ናይ ማይ ንበይኑ ኮይኑ ንሕጂ ቆላሕታታት ክገብሩ ኣብ መስረት በጺሕና ዓቕሚ ስለ ዘየለ ግን ኣብ ከምዚ ወዲእና ከም ዘለና። ኣዋልድና ኣብ መንጎ ትምህርቲ እንዳተረፋ ኣደዳ መርዓን ኣብ ዘይተደለየ ኣብ ትሕቲ ዕድመን ኣብ ገለን ኣብ ገለን እንዳበጻሕና ንዐን ንኸነሩ ንዐን ንኽንዕወተለን ኢና እዚ ኩሉ ላዕሊ ታሕቲ ንብል ዘለና። ህዝብና ዝዓቕሙ ሒኽ ይብል ኣሎ፣ ሓኸት ይብል ኣሎ፣ ዝዓቕሙ ኢኻ ኣብዚ በጺሑ ዘሎ። ሪኣ ኣለኻ ከይዳ ተሰሪታ፣ ክንቕጽል ኢና ዘለና፣ ሕጂ እውን ኣለና ብሊኮት ክንነድቕ ኢና። ብዝኾነ ግን በዚ ናህና ዓቕሚ ዘይውሰን ስለ ዝኾነ ደቅናን ኣሕዋትናን ኣብ ደገ ዘለዉ የዕሩኽቶም ይኹኑ ፈተውቶም ገሮም ይሓግዙና፣ በብዝዓቕሞም ይሓግዙና ኢና ንብል ዘለና። ብዝኾነ ግን እዛ ቤት ትምህርቲ እዚኣ ኣብ ቀዳማይ ሰሚስተር ተሰሪሓ ንኻልኣይ ሰሚስተር እቶም ናብ ሻዱሻይ ክፍሊ ሰጊሮም ዘለዉ ሻብዓይ ክፍሊ ተምሃሮ እንተ ደኣ ተተሰሪሓ ኣብ ካልኣይ ሰሚስተር ኣብዚ ተመሊሶም ክመሃሩ እዮም ዝብል ንሕና ብጨንፈር ሚኒስትሪ ትምህርቲ ሓደ ጽቡቕ ተስፋ ተዋሂብና ነይሩ እዩ። እዚ ዝተዋሃበና ተስፋ ግን እዛ ቤት ትምህርቲ ምስ ተሰረተት ክሳብ ሎሚ ከምዛ ትሪኣ ዘለኻ ኣብ ባይታ ኣላ። እስኻ እውን ንዚ ሓሳባት እዚ ቢልካ ሸር ክገብሮ እየ ምባልካ ዝበለጸን ዝሓሸን ስለ ዝኾነ፣ ስለዚ እግዚኣብሔር ምሳኻ ይኹን፣ ምስ ኩሎም ኣሕዋትናን ብጾትናን እውን ይኹን። ስለዚ እቲ ዓቕምኹም እንተጌርኩም እዚ ዓዲ ንክሰርሕ ድልው እዩ። ምኽንያቱ ደቅና ማይ ምነ ምምልላስ ምስ በዝሐን ኣደዳ መርዓ፣ ኣደዳ ካሊእ ዘይተደል እሞ ማይ ምነ ደኣ ጓለይ ከምዚ ክትከውን እንድያ እንዳበለ ናብ ዘይተሓሰቦ የብል ኣሎ። ደቅና ምምልላስ ምስ በዝሐን ሕሉፍ ሓሊፉ ንሕና ነስመራ ሰዲድናየን ደቅና። ኣብነት ጓለይ ቅሳነት ዮሃንስ ትበሃል ኣስመራ ክትመሃር ከም ዘለዋ፣ ምኽንያቱ ማይ ምነ ምምላስ ዝበያ ናብ መርዓን ኣደዳን እውን ናብ ኣደዳ ሓፀን መርዓን ሕቶታት ምስ በዝሐ ኣስመራ ከም ትመሃር ገይረያ። ስለዚ ደቅና ስጋብ ዘለና ክንልእኽ፣ ስጋብ ዘለና ክንሰርሕ ምስ ደቅና እንተኾይንና ኣብዚ ክህልዋ ኣለወን ደቅና፣ ቤት ትምህርቲ ኸዓ ክንሰርሓለን ኣለና። ምናልባት እዚኣ ቤት ትምህርቲ እዚኣ ዓሚ ኢና ተዋሂብናያ ነርና። ዓሚ ክትሰርሕዋ ኣለኩም፣ ሰሪሕኩም ከዓኒ ከተርእዩና ኣለኩም እሞኒ መምሃራንን መጽሓፍትን ክጥለበልኩም ተባሂሉ። ብዝኾነ ኣይተኸወነን። ምኽንያቱ ብበለካ በለካ ኣብቲ ናይ ምምሕዳር እውን ብዙሕ ናብኡ እንተኣምብሎ ኣይተበለን። ኣብኡ ኣቢልና ይሄ ተባሂሉ ብኡ ሓሊፍሃና ንለብዘ ወይ ንኻልኣይ ዕድል ገለታት ተባሂልና ክሳብ ሻሙናይ ዝመሃሩ ክላስ ክሳብ ሻሙናይ ዝበጽሕ ተባሂሉ ዕድል ተዋሂብና ማለት እዩ። ኣብዚ ናይ ለብዘበን ተዋሂብናዮ ዘለና ግን ኣብ 3 ወርሒ እዚ ጉዳይ እዚ ኣብ ዝለዓለ ኣብ ምትእምማን ደረጃ ከተብጽሕዎ ኣለኩም ተባሂልና ማለት እዩ። ኦኬ። ለብዘበን ግን ዘጋጠመና ጉዳይ ኣብ ዘይወቕቱ ዝናብ መፅዩ ነቲ ህዝቢ ኮሊፍዎ። እቲ ህዝቢ ብስምዒት ብድልየትን ተበግሹ፣ እቶም ኮሚተ እውን ከምኡ ብስምዒትን ብድልየትን ተበግሾም ኣብ ዘይወቕቱ ዝናብ መፅዩ ግን ሓሳብን ድልየትን ጥራይ ይገርልና ማለት እዩ። ሕጂ እንታይ እዩ እቲ ምባል ንሕና ምናልባት ኣይኮነን ሎሚ ንሕና ሓውና ሓብትና ኣቦታትና ኣያታትና ኣብ ደገ ኸይዶም ደገ ሪኦም ኣጆኹም ክብሉና እንዳኸኣሉ ሲ ንሕና ቀደም እዛ ብዘይብልና እንከለና ከማን ሰራዊት ኩሉ በዓል ዓሰብ ኮይኑ ካብተን ዝነበረኦ ናይ ጁባ ዝነበራ ንሕና ንኸምዚ ንዓድና ንሕና ንኸምዚ ቤተ ክርስቲያንና እንዳበለ ዝህብ ዝነበረ። ሕጂ ኸዓ እዞም ደገ ዘለዉ ብዓቕሞም ድልየት ናይቲ ህዝቢ ሪኦም፣ ምኽንያቱ እቲ ድልየት ናይቲ ህዝቢ ደኣ እምበር ዓቕሚ ተሳኢኑ የለን። ኣብዚ ዓቕሚ እዚ ካብዛ በፂሕዎ ዘሎ ደረጃ እዚ ዓቕሚ ናይ ሰብ ህዝቢ ክሓልፍ ኣይክእልን እዩ። ዝኾነ ይኹን ግን ኣብ ውሽጥን ኣብ ደገን ዘሎ ተወላዳይ ማይ ጎርዞ ይኹን ከምኡ እውን ተጠቃሚ ዓዲ ከም በዓል ዓዲ ሓንሰ፣ ኩሊታ፣ እንዳ ቤናስን ዝኣመሰሉ እዚኣቶም ብዘለዎም ዓቕሚ ከም ሃብተ ግነቶም ገለ ነገር ሓገዝ ክገብሩላ ከም ዘለዎም ብወገነይ ኣነ ለበዋይ የመሓላልፍ። ህዝቢ፣ ወለዲ ኩሉ ድሉው ንክሰርሕ ዓቕሚ ስለ ዝሰኣነ እዩ ደው ኢሉ ዘሎ። ስለዚ ሕጂ እቲ ገዛ ተሰሪቱ ኣሎ፣ ገና እውን ይስራሕ እዩ ዘሎ። ሕጂ ኣብ ሰሙን እዚ፣ እዚ ሓደ ገዛ ዳርጋ ብሊኮቲ መፂዎ ኣሎ፣ ክንሰርሖ ኢና። ንሕና እቲ ቀንዲ ዕላማና እዛ ቤት ትምህርቲ እዚኣ ቀልጢፍኩም ስርሕዋ እታ መደብና። ለዘበን ተዘይሰሪሕኩማ ናብ ካልእ ዓዲ ክትከይድ ምዃና ተነጊርና እዩ ብወግዒ። እና ሰለስተ ኮሚቴ ኣለውና። መንግስተኣብ ባህታ፣ ኤፍረም ጸጋይ፣ ተኽለወይኒ ስዩም፣ መምህር ኣርኣያ ተስፋሃነይ ዝተባህሉ ነዚኣ ክንሃንጻ ተመዲብና ተወዲብና እንዳኸድና እንዳሃለና ዘይተሓስበ ጸናው ጉዳያት መጺእና። ብሓፈሻ እዛ ቤት ትምህርቲ እዚኣ ንጽባሕ ንግሆ ናይ መን እያ ትበሃል? ናይ ማይ ጎርዞ እያ ትበሃል። እዎ። እሞ ከም ቅርሲ ስለ ትሕሰብ ከኣ፣ እዚ እውን ሰብ ንታሪኽ ኢሉ እዩ ዝፍጠር። እዎ። ሓደ ታሪኽ እዩ ማለት እዩ። ስለዚ እቲ ጠንቂ እንታይ እዩ ተደኣ ኢልና፣ ነዚ ንጓየየሉን ወይ ከኣ ነዚ ንጽዕረሉን ዘለና፣ ንደኽመሉን ዘለና፣ እዎ። ህጻናት በቲ ሚኒስትር ትምህርቲ ውጽእዎ ዘሎ ሓድሽ መምርሒ፣ ወዲ 5 ዓመት ትምህርቲ ይጀምር ዝብል መምርሒ መጽዩ፣ ብኡ ተቐይዱ ህዝቢ ከኣ ይኸይድ ኣሎ። እዚ ከኣ ነቲ ህዝቢ ብጣዕሚ ከቢድ እዩ። እንታይ እዩ? እዛ ዘለናያ ምምሕዳር ማይ ጎርዞ ካብ ማእኸላይን ካልኣይን ደረጃ ቤት ትምህርቲ ማይ ምነ ናይ 13 ኪሎ ሜተር ርሕቐት ኣለዋ። እሞ ኸዓ እዞም ቆልዑ እዚኦም ከዓ ደቂ 11 ዓመት ናብ ሻድሻይ ክሰጋገሩ እዮም። ማለት ንኣሽቱ ኣሕዋቶም ንማይ ምነ ናይ 2 ሰዓት ክኸዱን ክመጹን ናይ 4 ሰዓት ጉዕዞ፣ ነቲ ሒጆሞ ዝነበሩ ትምህርቲ ኣብ መንገዲ ረሲዖሞ መጹ ስለ ዘለዉ፣ ነዚ ዶ ኾን ነቶም ጀጋኑ ኣሕዋትና ኣብ ደገ ዘለዉ ይሰምዕዎ ኢልና ኢና ቃል ንህብ ዘለና። ክመጹን ክኸዱን ናይ 26 ኪሎ ሜተር ክጓዓዙ ኣዝዩ ከቢድ እዩ ንዕኦም፣ ምኽንያቱ ዓቕሚ ይረኽብሉን እዮም። ከምኡ እውን ደቂ ኣንስትዮ ኣለዋ። እዘን ደቂ ኣንስትዮ እዚአን ዋላ ዓቕሚ እንተሃለወን ተመላሊሰን ክመሃራ ምሸት ብግዜ ለይቲ መጻ፣ ከምኡ እዋን ዘይብሉ ጓዕዛ ስለ ዘለዋ፣ እቶም ወለዲ እንታይ እዩ፣ ናብ መርዓን ድርዓን ኣብ ሻቕሎት ወድቁ ኣለዉ። እዋ፣ ኣብ ሻቕሎት ስለ ዝወድቁ፣ ኣብ ዘይተደለየ ከይወድቃ እናበሉ፣ ብሓይሊ ናብ መርዓ የምርሓ ኣለዋ፣ የምርዓ ኣለዋ። ዝኾነ ይኹንሲ ደቂ ኣንስትዮ ሓደ ዋፅዓ ኣሎ፣ ከም ዝብለካ ዘለኹ፣ እዞም ህፃናት እዚኦም ከዓ ጽባሕ ንግሆ ክበጽሕዎ ስለ ዘይክእሉ፣ በዚ ናይ መጻኢ ዕድላቶም ይስበር ስለ ዘሎ፣ ክሳብ ደቂ 14፣ ደቂ 15 ዝኾኑ ናይ ማእኸላይ ደረጃ ኣብዚ ቤት ትምህርቲ እዚ ተሰሪሕሎም ክመሃሩ እንከለዉ፣ ምስ ኣዲኦም ምስ ኣቦኦም ኮይኖም ሓደ ዕድል ይፍጠረሎም ስለ ዘሎ፣ ነዚ ዕድል እዚ ንኣሕዋትና ንኸየምልጦም ክንደይ ከዋኽብቲ ካብ መኣዲ ትምህርቲ የቋርጹ ስለ ዘለዉ፣ ነዚ ናይዞም ከዋኽብቲ እዚኦም ዕድል ከየምልጥ ኩልና በብዘለና ዓቕሚ ሓቦ ክንብል ከም ዘለና፣ ኣነ ነቶም ኣብ ደገ ኣብ ውሽጥን ዘለዉ ይኹኑ ኣባላት ሰራዊት ይኹን ዋላ ሲቪል ሰራሕተኛ መንግስቲ ኩሉ ዓቕሙ ከወፍየላ ኣለዎ እዛ ቤት ትምህርቲ እየ ዝብል ኣነ። ከምዚ ክብለካ ዝጸናሕኩ፣ ፍሉጣት መማህራንን በላሕትን ላዕላይን ታሕታይን ክብሉ ጸኒሖም፣ ኮሚተ እውን ከምኡ ክብሉ ጸኒሖም። ስለ ዝኾነ ጃምቦ ሓወይ፣ ሕጂ ነቶም ዘለዉ ብደገ ኣሕዋትና ናይ ማይ ጸገማት ክፈትሑና ላዕላይ ታሕታይ እንዳበሉ እንዳሃለዉ፣ እቶም ብደገ ዘለዉ፣ ዋዕ፣ ብዒላ እባ ብኻልእ እባ እንዳተባሃሉ ከለዉ፣ እዚ ጉዳይ እዚ ድማ መጺእና መሹ። ስለ ዝኾነ ንሕና ክረድኡና፣ ሕጂ ዝብል ክረድኡና፣ ተወሳኺ ሕጂ፣ ተወሳኺ ምስ ልዕሊ ዘለዎም ሓሳባት ክመጹና፣ ክረድኡና፣ ክድግፉና፣ ብ50 ድዩ፣ ብ30 ድዩ፣ ብ40 ድዩ፣ ብ5 ድዩ፣ ክድግፉና ንዘለዉ ደቂ ዓድና ኢና ሕጂ ንላቦ ዘለና። ከምቲ ምምሕዳር ገልጾ ዝጸንሐ፣ ንኹሉ ሽግር ኮይኑ፣ ትሕቲ ዕድመ ኮይኖም፣ መምሃራን ምሂሮም ዕግበት የብሎም። ንሕና እውን ደቅና ኣምስዮምን ሽግር ይፈጥረልና ዘሎ፣ ነዚ ሽግር እዚ ከተርህቡልናን ነዚ ሽግር እዚ ክትምክቱን፣ ካብዚ ብዘሎ ህዝቢ ዝበልዖ እኳ ዘየለ ኣዋጽእ ክትብሎ ሞራል ኣሎ፣ ግን ምስቲ ጸገም ሽግር ግን ክፍትሓልና ከምዚ ምምሕዳር ገልጾ ዝጸንሐ፣ እዚ ፍታሕ እዚ የጋጥመና ስለ ዘሎ፣ ነዚ ምግጣም ግን ብኦም መንገዲ ተሓባቢርና ክንምክቶ ከም ዘለና፣ ነዚ ኣዋርሕ ሂቦምና ዘለዉ ናይ 4 ወርሒ፣ 5 ወርሒ እዚኣ እንተ ዘይሰሪሓ ቤት ትምህርቲ ንኻልእ ዓዲ ክሽየጥ እያ ስለ ዝበሉ ኢና ነሸግሮም ዘለና ኣሕዋትና። ካብኡ እኒሀ ቀጺልካ ናይ ምስራሕ ክሳብ 11 ዕድላት ከ ኣሎ ዶ? እወ፣ ሕጂ እንታይ መሲልካ ጃምቦ፣ እዚ ዕድል እዚ፣ ዋላ ሕጂ ንሕና ነዛ ዕድል እውን ናይ ሰሚስተር ትብል መብጽዓ ኣትዮምልና ስለ ዘለዉ እቶም ጨንፈር ሚኒስትሪ ትምህርቲ፣ ኣብ ሰሚስተር እዚ ሲ ገለ ነገር ምስ ጸብጻብና ዝንጸባረቕ ክነርኢ ኣለና። ኦኬ። እሱ እዩ ከዓ ስክፍታታት ኣሕዲርና ዘሎ። እታ ማእኸላይ ደረጃ እውን ብኣጃ ነገሩ ከይንስና ኣነ ፍርሒ ኣለኒ። ስግኣታት እወ፣ ኣለዎ። እወ፣ ኦኬ። ስግኣታት ኣለኒ። ብጣዕሚ እየ ዝፈርሕ። ምክንያቱ ዘይተጨበጠ ነገር፣ ዘይጨበጥካዮ ነገር ሲ ዋላ ሓንቲ ክትኣምነሉ ይትኽእል ኢኻ። ሕጂ ምናልባሽ እቲ ማእኸላይ ደረጃ ተቐላጢፍካ ምስራሕ እንተ ደኣ ተተራእዩ፣ ዋላ ሓንቲ እዚ ዓዲ እዚ ስፍሓት ኣለዎ። ተጠቀምቲ ዓድታት እውን ኣስታት ሰለስተ ምምሕዳራት ኣለዎ። ሕጂ ምስ ከምዚ ማእኸላይ ቦታ ስለ ዝኾነ ናይ ካልኣይ ደረጃ ምኽፋት ዕድል እውን ከምልጥን እዩ። ስለምንታይ? ምኽንያቱ ተጠቀምቲ ዓድታት ተደኣልዮ ዋላ ሓንቲ መንግስቲ እንተ ደኣ እኹል ዝኾነ ፋሲሊቲ እንተ ደኣ ኣቕሪብካ ድማ መንግስቲ ንዝኾነ ነገር ፍታሕ ንኽገብረልካ ድሕር ኣይብልን እዩ። እዚ ኸኣ እንታይ እዩ? ተሳትፎ ናይቲ ህዝቢ። ተሳትፎ ናይቲ ህዝቢ፣ ህዝቢ ከመይ ገይሩ ኣብ ውሽጥን ኣብ ደገን ዘሎ ውላዱ ይኹን ሓዉ ይኹን ከመይ ገይሩ የእምኖ፣ ከመይ ገይሩ ኸኣ ስራሕ ጥራሕ እዩ እዚ። ሕጂ ኣነ እንታይ ብቐንዲ ተዛርበኒ ዘላ? ክሳብ ሕጂ ብዓቕሚ ህዝቢ ካብተን ገንዘብ እዞም ቆልዑ እዚኦም ኣብ ደገ ዘሎ ዘወፈይወን ኣስማቶም ምሳና ኣሎ። ኣቲና እዩ ኣስማቶም ሓደ ብሓደ ንዓይ ኣቲኒ። ንዓይ ናብ ምሕዳር ካብ ማይ ጉርዞ ኣቲኒ ኣስማቶም ሓደ ብሓደ። ካብተን ገንዘብ ናቶም ኣየልዓልናን። ካብተን ናቶም ኣየልዓልናን። ክሳብ ሕጂ ብተወፋይነት ብመን ሕራይ ንብገስ ኣለና። ንኸይድ ኣለና ሕጂ። ስለ ዝኾነ ግን ንሕና መይትና ኣበለና ንዓይ ንኣመሓዳሪ እዚ ቤት ትምህርቲ ኮነ እቲ ህዝቢ ብዙሕ ኣሚኒ ኣይነጠፍካን። ዋላ እቶም ቆልዑ ንባዕሎም ደጉ ኮይኖም ኣበሎ ኣመሓዳሪ ከባቢ እንታይ እዩ ጸገምኩም ተባሂለ ኣነ ተሓቲተ እየ። መሬትን ማይን ንኡስ ዞባ ደቡብ ግን ረኺበ የለን እኮ ወዲእና ኢና። ጸውዓኒ ክመጸካ እየ፣ መጓዓዝያ የድልየኒ እዩ፣ ብኣኻ እየ ዝብገስ፣ ብኣኻ እየ ዝምወል፣ ኣመሓዳሪ ንኡስ ዞባ ኣይደግፈናን። ኢለ ክዛረበሉ ኣነ ሂደት ይኹን ሕጂ ሓሜት ኣይኮነን። ኣመሓዳሪ ንኡስ ዞባ ኣይደግፈናን። ብዝግበርና ገና ንሕና ኣቲና ኣለና። ብሓፈሻ ግን እንታይ እየ ዝደሊ ሕጂ ኣነ እዛ ቤት ትምህርቲ እዚኣ ክሳብ ሕጂ ተተኢልና፣ ካብ ሕጂ ግን ገንዘብ ወዲእና። እንታይ ኢና ክንብል ሕጂ? ምስቲ ናይ ማይ ዝበልናዮም ንኽንጽግሞም፣ ምስቲ ናይ ማይ ኢልናዮም ዘለና ክጽግሞም እዩ። ይጸግሞም ኣይጸግሞም ግን 10 ድዮም፣ 5 ድዮም፣ 50 ድዮም ክድግፉና ነዞም ዘለዉ ተወለድቲ ኣብ ደገ ምሕዳር ከማይ ጎርዞ ይላቦ ኣለኹ ኣነ። ጽቡቕ። እዚ ብዘሎ ዳይሬክተር እውን ብኣይ ሽገር ንዓኒ ጻበለ ኣሎ፣ የጽግመኒ ኣሎ። እንታይ እዩ ጉድካ? ኣመሓዳሪ ዲኻ እንታይ ኢኻ ብለኒ ኣሎ። ኣመሓዳሪ ዲኻ እንታይ ኢኻ? ኣበይ ኣለኻ? ህዝቢ ይኹን ዳይሬክተር ይሓተኒ ስለ ዘሎ ኣነ እቲ ለበዋይ እንታይ እየ ዝብል ዘለኹ? እዞም ተወለድቲ ኣብዛ ምምሕዳር ከማይ ጎርዞ ዘለኹም ወስኹኒ። እቲ ናይ ማይ ቦጦ ሕጂ ኣሎ። ናይዛ ቤት ትምህርቲ እዚኣ ግን ደግፉኒ ወስኹኒ ኣለኹ። ኣብዛ ሰሚስተር እዚኣ ሲ ኣብ ጸብጻባይ ሓንቲ ኣሸጋሪት ኮይና ዘላ ሲ ጸብጻብ ከቕርብ ከለኹ ሲ እንታይ ኢለ ከቕርብ? እዚኣ ሕጂ ሓንቲ ንዓይ ከም ብድሆ ጽበየኒ ዘላ ማለት እዩ። ኦኬ። ሕጂ ብዝተኻእለ መጠን ሲ ኣብ ዝሓጸረ ግዜስ ካልእ ይትረፍ ገለ ናይ ሜትሮ ዝኸውን ብሰሚንቶ ተነዲቑ ክወጽእ ኣለዎ። ንሕና ኸኣ ብስእሊ ኢና ነንጸባርቖ። ምኽንያቱ ኣነ ጽባሕ ንግሆ ጸብጻበይ ኣብ ላፕቶበይ እንተ ደኣ ብስእሊ መሰረት ኣቕሪበያ እዚ ሓደ ሓጋዚ እዩ ንዓይ ማለት እዩ። ምርኣይ ምእማን እዩ፣ ሓቅኻ እዩ። እዚ ስለ ዝኾነ ብዝኾነ ይኹን ሲ እንታይ ክግበር ኣለዎ እንተ ደኣ ኢልናስ እቲ ህዝቢ ዓቕሙ ከይተጸገምካ ከይጠመኻ ከይዓረቅካ ከይቆረርካ ዝኾነ ነገር ናይ ልብኻ ክትሰርሕ ኣይትኽእልን ኢኻ። ከምቲ ናጽነት ኣይኮነን ነዛ ንእሽተይ እዚኣ ነገር ኣብ ሰላምካ እንከለኻ ብሰላም ትስራሕ ሲ ናጽነት ከማን ከብዶም ጠምዮም ክነግረካ ህይወቶም ወፍዮም ጥራይ ዝባኖም እዮም ናጽነት ኣምጺኦምልና። ነዛ ጣውላ ኣብዛ ጣውላ ንዘራረበላ ዘለና በቂዕና ዘለና ሲ ስምቶም ስዋኣት ወይ ከዓ ሰማእታት እዩ። ሕጂ ነዚኣ ግን ንሕና ከመይ ጌርና ነዛ ቤት ትምህርቲ እዚኣ ሲ ከመይ ጌርና ንሰርሓ ጥራሕ ብዘለና ዓቕሚ። ስለዚ ብዝያዳ ከዓ እቲ ሓይሊ ናይ ደገ ከዓ ናይ ብሓቂ ይረኣየካ እዩ። ኣነ ርግፀኛ እየ ኣብ ደገ ዘለዉ እዚ እንተ ደኣ በፂሕዎም ሲ ዋላ ሓንቲ ድሕር ክብሉ ከም ዘይክእሉስ ልዕሊ ማንም ኣነ ይኣምነሎም እየ። ስለምንታይ? እቶም ኣሕዋትና ኣብ ደገ ዘለዉ ሓቦኛታት እዮም። ሓቦ ዝሰነቑ እዮም፣ ንኹሉ ነገር ከዓ ዝሓለፉ እዮም። ኣዋርሑ ግን ሕጂ ቀልጢፍና ሰሪሕና እንተረኪብና ናይ መጻሕፍትን መምሃራን ናይ ምጥላብ ተኽእሎ ኣለና። ኦኬ። እንተዘይሰሪሕናዮ ግን ናይ መምሃራንን መጻሕፍትን ግዜ ንምውሳድ ስለ ዘጋጥመና ቀልጢፍና ንሕና ነዚ ኣብ ዘሎ ዳይሬክተር እውን ናይ መምሃራትን መጽሓፍትን ክጠልበና ተኾይኑ ናይቲ ዓዲ ሽቶን ቤት ትምህርትናን ጽልዋ ርእዩ ክጠልበና ዝኽእል። ኦኬ፣ ንዑ ጽቡቕ። ንኹሉ ሽግር ንኹላህና ምሕረት ስለ ዝኾነ ወይ ከዓ ዘተኣማምን ጉዳይ ክግበረልና ኣሎ። ሕጂ መንግስቲ ናይ ምስራሕ ዕድል ጥራይ ድዩ ሂቡስ ዋላ ሓገዛት ዝገብሮ ኣለዎ እዩ? ምናልባት ንዓቶም ንጹር ክኾነሎም እቲ ባጀት ካብ ዓዲ እንድሕር ኮይኑ ኦልሬዲ ፈትዩ ጸሊኡ እቲ ወዲ ዓድን እቲ ኣብ ዓዲ ዘሎ ህዝብን እዩ ኣዋፂኦ ዝሰርሖ። እቲ ናይ ምስራሕ ጥራይ ዕድል እንድሕር ተተዋሂቡ ካብ መንግስቲ ዝመጽእ ናይ ገንዘብ ይኹን ናይ ዝተፈላለዩ ዓይነት መጓዓዝያ ሓገዛት ኣሎ ዶ የለን? ጽቡቕ ኣለኻ። እንታይ ድዩ ናይ መንግስቲ ድልየታትን ተበግሶን እንተ ደኣ ገርኩም ክትሰርሑ ትኽእሉ ኢኹም። ክሳብ ሻሙናይ ክፍሊ ንሕና መጽሓፍትን መምሃራንን ግደ ናህና ይኹን ኢልና እምበር ዋላ ሓንቲ ዝሕግዘና ምኽንያት የለን። ምኽንያቱ ንሕና እንታይ ኢና ኣብ ዓድና ተመቓራሒና ድኻናን ሃብታምናን ተመቓሪሕና ተሓናጊርና ክንበጽሖ ኢና ዝብል ብደገ ዘለዉ ኣሕዋትና ተደጊፍና ክንበጽሖ ኢና ዝብል እንተዘይኮይኑ ብመንግስቲ ዋላ ሓንቲ ዝወሃበና ነገር የለን። ሽግርን ራህዋን ተኻፊሎም እዮም። ካልኣይ ከዓ እውን እዞም ኣብኡ ኮይኖም እዚ ሓወልቲ ናቶም እዩ። ጽባሕ ንግሆ ሓወልቲ ናቶም እዩ፣ ናቶም ምስሊ እዩ፣ ናቶም ስእሊ እዩ ኣብዚ ክንጸባረቕ። ስለዚ ኣብ ደገ ዘለዉ ከይተሓለሉ ነዛ ቤት ትምህርቲ እዚኣ ነዘን ኣርባዕተ ክላሳት ክሰርሕዎን ከም ዘለዎም ኣነ እዚ መልእኽቲ ተደኣ በጺሕዎም ዋላ ሓንቲ ይተኣማመን እየ 100 ካብ 100 ማለት እዩ። ስለዚ ብዝኾነ ይኹን እንታይ እየ ክብል ደልየ፣ ሓና ህፃናት ኣሕዋትና እዚ ከመይ ገይሮም ይምሃሩ ይነቕሑን ይምዕብሉን ካብ መኣዲ ትምህርቲ ከይተኾለፉ ኸ ኣብቲ ክበፅሖ ዝደለዩ ደረጃ ይበፅሑ። እዚ ይኹን ናይ ኩልና ድሌትን ሕልና ወይ ከዓ ተበግሶ።